ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ደቡብ ኣፍሪቃ ኣብ ጉዳይ ስደተኛታት ሕግታት ኢሚግሬሽን ለውጢ ክትገብር ምዃና ይግለጽ ምህላው፣ ኤርትራ ምስ ጓሓፍ ፕላስቲክ ብዝተሓዝ ብዛዕባኣ ንዝወፀ ጸብጻብ ኣመልኪታ ሂባቶ ዘላ መልሲ፣ ምስ ኩነታት ራያ ኣላማጣ ብዝተሓዝ ወፂኡ ዘሎ ዜና፣ ባይቶ ኣሜሪካ ንዩክሬን ዝወሃብ 61 ቢልዮን ዶላር ሓገዝ ምጽዳቑን ዩክሬን ግብረ መልሲ ምሃባን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ዩክሬን ቮሎዲሚር ዘለንስኪ እቲ ብባይቶ ወከልቲ ህዝቢ ኣሜሪካ ንሃገሩ ዝጸደቐ ናይ 61 ቢልዮን ዶላር ሓገዝ ንናይ ሩስያ ገስጋስ ጠጠው ብምባል ህይወት ኣሽሓት ሰባት ከድሕን ከም ዝኽእል ገሊጹ። ድሕሪ ናይ ብዙሕ ኣዋርሕ ምድንጓይ እቲ ፕሬዚደንት ባይቶ ወከልቲ ህዝቢ ኣሜሪካ ሃገሩ ንወራር ሩስያ ንምምካት እትቐርቦ ሓገዝ ምጽዳቓ ምስጋኑ እዩ ኣቕሪቡ። ዩክሬን እዚ ሕጂ ጸዲቑ ዘሎ ናይ ኣሜሪካ ሓገዝ ክሳብ ጸድቕ ኣብዚ ዝሓለፉ ሽዱሽተ ኣዋርሕ ሩስያ መጥቃዕትታታ ብምዝያዳ ልዑል ዋጋ ከም ዝኸፈለት እዩ ዝግለጽ። ወላ እውን እቲ ኣሜሪካ ንዩክሬን ክትህቦ ምዃና ተገሊጹ ዘሎ ሓገዝ እንታይ ከም ዝኾነ እንተዘይተገልጸ፣ ጸረ ነፈርቲ፣ ነዊሕን ማእከላይን ርሕቐት ሚሳይላትን ካልእ ወተሃደራዊ ናውትን ክኸውን ከም ዝኽእል ግን ግምት ኣሎ። ዩክሬን ኣብ ዝሓለፉ ኣዋርሕ ብሰንኪ ሕጽረት ኣጽዋር ንሩስያ ከምቲ ዝድለ ክትከላኸላ ብዘይምኽኣላ ሰራዊት ሩስያ ተወሳኺ ኣማኢት ኪሎ ሜተራት ክሕዝ ክኢሉ እዩ። ፕሬዚደንት ዩክሬን ቮሎዲሚር ዘለንስኪ ወተሃደራዊ ናውቲ ኣሜሪካ ናብ ዩክሬን ኣብ ዝሰጋገረሉ እዋን ኣብ ሰማያት እቲ ሃገር ማለት ኣብ ሓይሊ ኣየር ልዕሊ ሩስያ ንምዃን ክትጽዕር ምዃናን ወተሃደራዊ ግንባራታ ንምሕያልን ገስጋስ ሩስያ ንምዕጋትን ዝሕግዝ ምዃኑ እውን ገሊጹ። እቲ ፕሬዚደንት ካብተን ደገፍቲ ሃገራት ዝረኽቦ ነፍሲ ወከፍ ሳንቲም ነቲ ብሃገሩ ዝካየድ ዘሎ ወፍሪ ምክልኻል ኣገዳሲ ምዃኑ እውን ተዛሪቡ። ቮሎዲሚር ዘለንስኪ ኣብ መግለጺኡ ኣዝዩ የድልየና እዩ፣ ኩሉ እዩ ዘድልየና፣ ነፍሲ ወከፍ ጥይት፣ ነፍሲ ወከፍ ሳንቲም፣ ዳርጋ ኩሉ ዝወሃብ ሓገዝ የድልየና እዩ፣ ንኹሎም ኢና ንደሊ ዘለና ክብል ወሲኹ እዩ ገሊጹ። ዘለንስኪ ዝሓለፈ ወርሒ ናብ ዞባ ዶኔስክ ኣብ ዝገበሮ ዑደት ገለ ካብ ወተሃደራት ዩክሬን ትሑት ዕጥቂ ከም ዘለዎም ከም ዝፈለጠን እዚ ሕጂ ዝወሃብ ዘሎ ናይ ኣሜሪካ ደገፍ ከኣ ኣብ ትሕቲ ቁጽጽር ሩስያ ክወድቁ ንዝቐረቡ ከባቢታት ንምድሓን ከም ዝሕግዝን ገሊጹ። እቲ ሓገዝ ዩክሬን ንመብዛሕትኡ ግዝኣታታ ብቕልጡፍ ካብ ሩስያ ክትመልስ ዘኽእላ እኳ እንተዘይኮነ፣ ኣብ መጻኢ ግን ክትመልሶ ዕድል ዝፈጥር ምዃኑ ይንገር። ኣብዚ እዋን ብዙሓት ኤርትራውያንን ኢትዮጵያውያንን ከም ስደተኛታት ኮይኖም ዝነብሩላን ዝሰርሑላን ዘለዉ ሃገረ ደቡብ ኣፍሪቃ ነቲ እትሰርሓሉ ዘላ ካብ እዋን መግዛእቲ ጀሚሩ ዝጸንሐ መስርሕ ኢሚግሬሽን ከተመሓይሾ ምዃና ኣፍሊጣ። ሚኒስተር ውሽጣዊ ጉዳያት ደቡብ ኣፍሪቃ ንሕግታት ኢሚግሬሽን እቲ ሃገር ዘትርር ከምኡውን ንኣገባባት ዜግነትን ዕቑባን ንምምሕያሽ ዝዓለመ ሓድሽ መደባት ወግዓዊ ገይሩ ኣሎ። እቲ ሚኒስተር ውሽጣዊ ጉዳያት ደቡብ ኣፍሪቃ ዝኾነ ዶክተር ኣሮን ሞትሳኣላንዲ ነቲ ሕጂ ዘሎ ፖሊሲ ኢሚግሬሽን ውርሻ ዘመነ መግዛእቲ ክብል ይገሊጽዎ። እማመ ኢሚግሬሽን እቲ ሃገር ብድሕሪ እቲ ኣዋርሕ ዝወሰደ ህዝባዊ ምምኽኻር በቲ ፕሬዚደንት ሲሪል ራማፎሳ ዝመርሖ ካቢነ ሚኒስተራት እቲ ሃገር ጸዲቑ እዩ። እንተኾነ ሕጊ ኮይኑ ንኽጸድቕ እቲ ረቂቕ እማመ ብሃገራዊ ባይቶ ደቡብ ኣፍሪቃ መሉእ ተቐባልነት ክረክብ እዩ ዘለዎ። እማመ ዜግነት ኢሚግሬሽንን ሓለዋ ስደተኛታትን ዝብል ሽም ተዋሂብዎ ዘሎ ረቂቕ እማመ ወግዓዊ ዝተገብረ ደቡብ ኣፍሪቃ ኣብ ግንቦት ንዝካየድ ሃገራዊ ምርጫ ኣብ እትዳለወሉ ዘላ እዋን እዩ። ኣብቲ ምርጫ ድማ ጉዳይ ስደተኛታትን ኢሚግሬሽንን ቀንዲ ዛዕባ ከም ዝኸውን እዩ ዝግመት። ኣብቲ ሃገር ዘሎ መጠን ሽቕለት ኣልቦነት ናብ 32.6 ሚእታዊት ዝበጽሐ ኮይኑ፣ እዚ ድማ ካብቶም ኣብ ዓለምና ዝለዓለ ኮይኑ እዩ ዝስራዕ። ጎኒ ጎኒ እዚ ድማ እቶም ንዝሓሸ ናብራ ናብቲ ሃገር ዝኣትዉ ኤርትራውያንን ኢትዮጵያውያንን ዝርከብዎም ስደተኛታት ስራሕ፣ መንበሪ ገዛን ካልእ ዕድላትን ካብ ዜጋታት ይምንጥሉ ኣለዉ ዝብል ቁጥዐ ብተደጋጋሚ ክስማዕ ጸኒሑ እዩ። ደቡብ ኣፍሪቃ ብውሕዱ 2.4 ሚልዮን ካብ ካልኦት ሃገራት ዝመጹ ስደተኛታት ከም ዘለውዋ ቅድሚ ክልተ ዓመት ዘካየደቶ ቆጸራ ህዝቢ እዩ ዘመልክት። እቶም ዝበዝሑ ካብ ጎረቤት ሃገር ዚምባብዌ ዝመጽዋ እኳ እንተኾኑ፣ ካብ ኤርትራ፣ ኢትዮጵያ፣ ዴሞክራሲያዊት ሪፓብሊክ ኮንጎ፣ ሶማል፣ ባንግላዴሽን ሌሴቶን ዝኣተዉ ስደተኛታት እውን ብብዝሒ ይርከቡ። ካብ ዝተፈላለያ ሃገራት ኣፍሪቃ ንዝሓሸ ስራሕን ናብራን ዝመጽዋ ስደተኛታት ብዙሖም ምስ 62 ሚልዮን ህዝባ ክነጻጸር እንከሎ ድማ 3 ሚእታዊት እዮም ዝሕዙ። እዚ ይኹን እምበር ብዙሓት ኣብ ደቡብ ኣፍሪቃ ዝነብሩ ስደተኛታት በቶም ስራሕን ዕድላትን መንጢሎምና ዝብሉ ጽልኢ ወጻእተኛታት ዘለዎም ዜጋታት መጥቃዕቲ ከጋጥሞም ጸኒሑ እዩ። ብፍላይ ካብ ኢትዮጵያ ሓዊሱ ካብ ካልኦት ሃገራት ኣፍሪቃ ዝመጹ ስደተኛታት ቅትለት፣ ምዝማትን ምዕናው ንብረትን ኣጋጢምዎም እዩ። ደቡብ ኣፍሪቃ ነዚ ኩሉ ኣብ ግምት ብምእታው እያ ድማ ኣብ ፖሊሲ ኢሚግሬሽን ምምሕያሻት ክትገብር ዘኽእላ እማመ ብካቢነ ሚኒስተራት እቲ ሃገር ክተጽድቕ እንከላ፣ ሙሉእ ብምሉእ ሕጊ ክኸውን ድማ ናብ ባይቶ እቲ ሃገር የሕሊፋቶ እያ ዘላ። ሓደ ዳውን ቱ ኢርዝ ዝበሃል መርበብ ሓበሬታ ኤርትራ ኣብ ምሕደራ ናይ ፕላስቲክ ጓሓፍ እታ ዝተሓተ ደረጃ ሒዛ ዘላ ሃገር እያ ክብል ኣብ ዝርዝር ድሕሪ ምውፅኡ፣ ነታ ነዚ ዜና ደጊማ ዘቃልሐት ናይ ኢትዮጵያ ማዕከን ዝርከቦ ኤርትራ ብመንገዲ ሚኒስተር ዜናኣ መልሲ ሂባላ። እታ ነዚ ጸብጻብ ዝዘርግሐት ሓበሬታ ብዓለም ደረጃ ካብ 81 ሃገራት 44 ሃገራት ካብ ኣፍሪቃ ከምኡ ድማ ህንዲ ብሰንኪ ድኹም ምሕደራ ናይ ፕላስቲክ ጓሓፍ ኣብ ቅድሚት ዝስርዓን ኣብ ኣሰካፊ ደረጃ ኣለዋን ክብል እዩ ገሊጹ። እቲ መርበብ ኣብ ጽሑፉ ቀጺሉ ኣብ ኤርትራ 97 ሚእታዊት ናይ ፕላስቲክ ጓሓፍ ብግቡእ ስለ ዘይተመሓደረ እታ ሃገር ብደረጃ ዓለም እቲ ዝኸፍአ ኣፈጻጽማ ዘመዝገበት ሃገር ገይርዋ ኣሎ። እዚ ከምዚ ኢሉ እንከሎ ድማ ህንዲ ምምሕያሽ ኣርእያ እኳ እንተላ ሕጂ እውን ምስ 68.62 ሚእታዊት ዘይግቡእ ምሕደራ ጓሓፍ ትቃለስ ኣላ ክብል እዩ ጽሒፉ። ነዚ ጸብጻብ ብዝምልከት ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ መልሲ ነታ ነዚ ሓበሬታ ደጊማ ዝዘርግሐት ናይ ኢትዮጵያ ማዕከን ዝኾነት ኣዲስ ስታንዳርድ ብሓደ ኣብ ምስፍሕፋሕ ዴሞክራሲ ዝነጥፍ ዝብል ናይ ኣሜሪካ ኔድ ዝበሃል ትካል እትምወል ማዕከን ኢሉ ክገልጻ እንከሎ፣ ኣብዚ ዝሓለፈ ሒደት ሰሙናት ድማ ኣብ ልዕሊ ኤርትራ እትገብሮ ዘላ ናይ ሓሶት ዘመተ መሊሳ ኣዛይዳቶ ኣላ ክብል እዩ ገሊጹ። ሚኒስተር ዜና ኤርትራ የማነ ገብረ መስቀል ኣብ መልሱ ብተወሳኺ ኣብ ካልእ ገጽ ዝተዘርግሐ ኤርትራ ኣብ 2002 ንፕላስቲክ ዝምልከት ዘውጽኣቶ ኣዋጅ እውን ደጊሙ ዘርጊሕዎ ኣሎ። ከም ዝፍለጥ ኤርትራ ኣብ 2002 ኣውጺኣቶ ኣብ ዝነበረት ኣዋጅ እቲ ዝበዝሕ እዋን ጠንቂ ናይ ፕላስቲክ ጓሓፍ ዝኾነ ኣስቤዛ ንምስካም ብዙሕ እዋን ኣብ ጥቕሚ ዝውዕል ረቂቕ ዓይነት ፕላስቲክ ከይሽየጥ ካብ ወጻኢ ሃገር እውን ናብቲ ሃገር ከይኣቱ ውሳነ የሕሊፋ ነይራ እያ። ድሕርቲ ኣብዚ ቀረባ እዋን ኣብ ዞባ ደቡብ ክልል ትግራይ ኣብ ዝርከብ ወረዳ ራያ ኣላማጣ ዘጋጠመ ጎንፂ ስዒቡ ኣብ ኣዲስ ኣበባ ዝመደበሮም ዲፕሎማስያውያን ተልእኾታት ካናዳ፣ ፈረንሳ፣ ጀርመን፣ ዓዲ ጥልያን፣ ጃፓን፣ ዓባይ ብሪጣንያን ኣሜሪካን ዘለዎም ሻቕሎት ገሊጾም። እቶም ኤምባሲታት ኩሎም ወገናት ናብ ምፍታሕ ኣጽዋር፣ ምውጋድ ኣጽዋርን ዳግመ ውህደት ናብ ሕብረተሰብን ገስጋስ ክገብሩ፣ ከምኡ እውን ኣብ ውሽጢ ሃገር ዝተመዛበሉ ዜጋታት ብውሑስ መንገዲ ክምለሱ ተገዲሶም ክሰርሑ እዮም ጻውዒት ኣቕሪቦም ዘለዉ። ኣብቲ ሓበራዊ መግለጺ ምጉዳል ነገራት ምጉህሃርን ኣብ ዝተጎድኡ ከባቢታት ድማ ዝርከቡ ሲቪላውያን ካብ ሓደጋ ምክልኻልን እዩ ዝጽውዕ። እቶም ኤምባሲታት ኣብ መንጎ ኩሎም መዳርግቲ ኣካላት ሓቋፊ ዘተ ክህሉ፣ ኣብቲ ክልል ዝረኣዩ ዝተሓላለኹ ጸጥታውን ፖለቲካውን ቅልውላዋት ድማ ብኣድማዒ መንገዲ ብምፍታሕ ኣብ ኢትዮጵያ ዘላቒ ሰላም ንምርግጋጽ እቲ እንኮ መንገዲ ምዃኖም ኣመልኪቶም። ኣብዚ ቀረባ እዋን ኣብ ዞባ ደቡብ ክልል ትግራይ ኣብ እትርከብ ወረዳ ራያ ኣላማጣ ድሕሪ ዝተፈጥረ ጎንፂ ስዒቡ ብርክት ዝበሉ ሰላማውያን ሰባት ከምኡ ድማ ብምምሕዳር ክልል ኣምሓራ ኣብቲ ቦታ ተመዚዞም ክሰርሑ ዝጸንሑ ሰበ ስልጣን ምምሕዳር እቲ ከባቢ ኣብ ከተማ ቆቦ ዕቑባ ከም ዝሓተቱ ክግለጽ ጸኒሑ እዩ። ብመሰረት ወፂኡ ዘሎ ጸብጻብ ድማ ድሕርቲ ዝተፈጥረ ጎንፂ ኣስታት 29,000 ሰባት ተመዛቢሎም ከም ዘለዉ ውድብ ሕቡራት ሃገራት ኣፍሊጡ። ኣብ ዝሓለፈ ሰሙን ኣብ መንጎ ካብ ክልቲአን ክልላት ብዝመጹ ሓይልታት ኣብ ወረዳ ራያ ኣላማጣ ተኹሲ ከም ዘጋጠመ ተገሊጹ ነይሩ እዩ። ኣመሓደርቲ ክልቲአን ክልላት ትግራይን ኣምሓራን ግን ንሓድሕዶም ምክሳስ ቀጺሎም ኣለዉ። እቲ ኩነታት ናብ ዝኸፍአ ግጭታት ከየመርሕ ድማ ስግኣታት ኣሎ። ማእከላይ መንግስቲ ምስ ሓይልታት ትግራይ ስምምዕ ሰላም ድሕሪ ምፍራሙ ኣብ መወዳእታ 2022 ኣብ ኢትዮጵያ ንክልተ ዓመታት ዝጸንሐ ኲናት ሓድሕድ ተዛዚሙ እዩ። ይኹን እምበር ጉዳይ እቶም ዘሰሓሕቡ ከባቢታት ከምኡውን ዕጫ ናይቶም ኣብ እዋን ኲናት ክመዛበሉ ዝተገደዱ ኣማኢት ኣሽሓት ተጋሩ ክሳብ ሕጂ መፍትሒ ኣይረኸበን ኣሎ። ወረዳ ራያ ኣላማጣ ኲናት ትግራይ ካብ ዝውላዕ ንድሓር ብሓይልታት ትግራይ ተታሒዙ ብምምሕዳር ክልል ኣምሓራ ብዝተመዘዙ ሰበ ስልጣን ክመሓደር እዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።